ዝኸበርኩምን ዝተፈተኹምን ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። መጀመርያ፣ ኣብ ቆጸራኻ ብምርካብካ ብስም ተኸታተልቲ ኤሪትሪያን ሚድያ ኔትወርክ እመስግን። እሞ ናብቲ ቀንዲ ዕላልና ቅድሚ ምስጋር፣ ምስ ተኸታተልቲ ኤሪትሪያን ሚድያ ኔትወርክ ብፍላይ ክትላለ። ስመይ ተቐዳዳማይ ብሽግለታ ዝነበርኩ እየ፣ ተኽሊት ኢሳቅ ወይ ድማ ሳንዲያጎ። ኣብዚ እዋን እዚ ኣባል ፈጻሚት ኮሚተ ብሽግለታ ዞባ ማእከል ሓላፊ ህዝባዊ ርክባት ኮይነ እሰርሕ ኣለኹ። ሕራይ፣ ዋላ ድምጽኻ እውን ናይ ትሕቲ ዕድመኻ እዩ ዝጥዕም። እወ፣ ዝኾነ ድምጸይ እውን ቀጢን ብምዃኑ ትሕቲ ዕድመይ፣ ዕድመይን ገጸይን እውን ከምቲ ሰብ ዝብሎ ዝሳነ ኣይኮነን። ሰብ ክንደይ ይግምተካ? ሰብ ደኣ በብናቱ እንድዩ ዝበካ፣ ገሊኡ 20 ብለካ፣ ገሊኡ 25፣ ገሊኡ 18 ብለካ። እቲ ዝተሓተ ክንደይ እዩ? 18 ዋላ ትሕቲኡ ኣሎ? ኣብዚ ሕጂ እዋን 20 ብለካ፣ 18 ብለካ፣ ገሊኡ ገለ ጽቡቕ ዝግምት ከኣ ክሳብ 27 ኣብጽሐካ እዩ። ኣነ መጀመርያ ክርእየካ ከለኹ ካብ ዝጠቐስካዮ ዕድመ ዝፍለ ኣይኮነን፣ ካብ 20ስ ኣይምሓለፍኩን። እወ። እስከ፣ መኣስ ኢኻ ተወሊድካ ተኽሊት? 1982 እየ ተወሊደ። 37 ጌርካ ኣለኻ? 37 ዕድመ ገይረ ኣለኹ። ከምኡ ግን ኣይትመስልን ኢኻ። እወ፣ እቲ ብሽግለታ ምግያይ፣ እቲ ስፖርት ካልእ ካልእ ነቲ ዕድሜና ምስቲ ስፖርተኛታት ምዃንናስ ነቲ ነብስና ቁሩብ ኣራጋ ኣይገበሮን። ሕጂ ናይ ቀደም ስእልኻ ክትርእዮ ከለኻ፣ ንኣብነት ቅድሚ 20 ዓመት ዝተሰኣልካዮ ምስዚ ናይ ሎሚ ከተነጻጽሮ ከለኻ እንታይ ፍሉይነት ኣለዎ? ዋላ ሓንቲ ፍልልይ የብሉን። ሕጂስ፣ ተመሊሰ ናይ ዝሓለፈ ቅድሚ 10 ዓመት ዋላ 15 ዓመት ስእለይ ክሪኦ ከለኹ ምስዚ ሕጂ ዘለኹ ዋላ ሓንቲ ፍልልይ ኣይረኽበሉን እየ። በቲ ኣብቲ ገበር ናይቲ ስእሊ ጥራይ ዓመተ ምህረት ወይ ዕለት ከለዎ ጥራይ ኢኻ ናይ ክንደይ ምዃኑ ትፈልጦ እምበር ኣብቲ መልክዕ ናይ ገጽ መጺኻ ግን ፍልልይ የብሉን። ምኽንያቱ ታሴራ ናይ ዜግነት ዝተሰኣልክዎ ስእሊ ወይ ድማ ኣብ 2000 ማትሪክ ክንገብር ከለና ዝተሰኣልክዎ ስእሊ ኣብዚ ሰዓት እዚ ክረኣይ ከለኹስ በቃ ሓዳሽ ሕጂ ዝተሰኣልክዋ ምስ እያ ትመስል። እቶም ዝፈልጡኻ ንኣብነት ገሊኦም ነዊሕ ከይረኣዩኻ ዝጸንሑ ክህልዉ ይኽእሉ። ክረኽቡኻ ከለዉ እንታይ ይብሉኻ? እንዳ ንስኻ እንታይ ኣይትቕየርን ዲኻ? በቃ በጀካ ኣይትቕየርን ዲኻ? ገሊኦም በቃ ምኽንያቱ እታ ገጽ ኣይተቐየረትን። ክጠራጠሩ ይክእሉ እዮም። ናይ ሽዑ ምስ ሕጂ ግን ኣነ ክሪኦም ከለኹ ገሊኦም በሪሖም፣ ገሊኦም ሽበት ኮይኖም፣ ኩሎም ዓበይቲ ኣሪጎም፣ ደቂ ኣንስትዮ ተኮይኖም ክውን ኣዴታት ኮይነን ተቆኒነን ገለ ክትሪኦም ከለኻስ በቃ ወደን ትመስል። ኣነስ ብሓቂ ድየ ምስኦም ንምሃር ነይረ ወይ ምስኦም ንምሃር ነይረ እየ ዝብል። ምኽንያቱ እሶም ንዓይስ ኣብዚ እዋን እዚስ ዓበይቲ ኣሕዋተይ ወይ ወለደይ ይመስሉ። ንድሕሪት ክመልሰካ፣ ኣብ ስፖርት ብፍላይ ኣብ ቅድድም ብሽክለታ ኢኻ ትነጥፍ ነይርካ። መኣስ ኢኻ ጀሚርካዮ እዚ? ቅድድም ብሽክለታ ብጣዕሚ ኣብቲ ብንእስና ከለና ሒዝና ብሽክለታ ብጣዕሚ በዓል ደሳለኝ ነጋሽ ኩሉ ኣብ ዝገብርዎ ነበሩ። ምስ ጋንታ ሬስን ጋንታ ቴለ ገለ ኣብቲ ውዕውዕ እዋን ነበሩ። ኣብቲ ድሕርቲ ሰዓታት ነበሩ ድሕሪ ናጽነት ብጣዕሚ ብሽግለታ ድፈቱ ነይረ። ብህፃነይ ከለኹ ከዓ ብሽግለታ ካብ ወለደይ ንክግዘአለይ እየ ደብል ነይረ፣ ግን ቆልዓ ብምንባረይ ፍቓደኛ ኣይነበሩን። እንዳዓበና ምስ ከድና ግን ኣብቲ ናይ 97 ውዕውዕ ፀወታ ነበሩ። ዮናስ ዘካርያስ ምስ ጋንታ ሬስ ኣብቲ ምስ በዓል ሰናይ ጸጋይ ዝገብሩ ነበሩ። በራ ሽዑ ብጣዕሚ ናሃር ብሽግለታ ናይቲ ዞባ ኣብ ዝለዓለ ጥርዚ ኣብ ዝበፅሐሉ ብጣዕሚ እቲ ስምዒት ምስ ደረኸና ማለት እዩ። ካብኡ ተጸሊና 98 99 ዝነበረሉ ውድድር ህፃናት ክጅምር ተገዲደ ማለት እዩ። ከምኡ እናበልኩ ከዓ ክሳብ 2011 ኣብ ኮረሻ ብሽግለታ ተወዳዲረ። ኣብቲ ሽዑ 2011 ግን ኣብ መስመር ኣስመራ ከረን ሻምፒዮን ኣብ እንወዳደረሉ ነበርና። ኣብ ጽቡቕ ብቕዓት ኢና ነርና ኣብቲ ግዜ እቲ። ኣብታ መስመር ኣስመራ ከረን ኣብ ኩሉ ሰብ ዝፈልጣ እዩ፣ ኣብ ከባቢ እምባደርሆ ብሽግለታ ናይ ቅድሚት ጎማ ምስ ተተኮሰኒ ኣነ ፍረቓልሲ ደበሳይ ገለ ዝርከቦም ካብቲ ውድድር ብመውደቕቲ ተኣሊና ማለት እዩ። ድሕሪ እዚ ክቕጽል ኣይከኣልኩን። ኢደይ ኣብ መንኮበይ ብከቢድ ስለ ዝተሰብረት ብዝኾነ ካብቲ ብሽግለታ ዓውዲ ዋላ ኣይቐጽል ደኣ እምበር ነቲ ዝፈትዎ ሞያ ብሽግለታ ግን ብዓቕመይ ከበርክት ኣለኒ ብምባል ከም ሓላፊ ህዝባዊ ርክባትን ካልእን ብምዃን ኣብ ፌደሬሽን ቅድድም ብሽግለታ ዞባ ማእከል ክሳብ ሕጂ ዓቕመይ ብዝፈቕዶ ንተቐዳደምቲ ዞባ ንምዕባይ ንሃገር ዝፀውዑ ሓያሎት ተፃወትቲ ብዙሓት ኣፍሪናን ነፍርን ኣለና ማለት እዩ። ደረጃታትካ ከመይ ይመስል ነይሩ እስኪ? እወ፣ ደረጃታተይ ኣብቲ ውድድር ማለት ናይ ብሓቂ ካብቶም ቀዳሞት ጋንታታት ኣብዚ ድሕሪ ናጽነት ሱላ ዘቖምና፣ ከም በዓል በረኸት የማነ፣ ፍረ ቃልሲ ደበሳይ፣ ሳምሶም ተኽለ፣ ገለ ዝበሃሉ ተጻወትቲ ብዙሓት ነርና። ካብኡ መይስና ጋንታ መረብ ተባሂላ ናብ መረብ ሰጊርና። መረብ እውን ከም በዓል ኣማኑኤል በረ ስድስቱ፣ በዓል ሰመረ በረኸት ኣብ ኣሰልጣኒ ጋንታ ደንደን ኣሎ። ከምኡ ጋንታ መረብ ኢልና እውን ጽቡቕ ምንቅስቓሳት ኣኺዳ ኣጸዊዓ እያ እታ ጋንታ። ድሕሪ ጋንታ መረብ ኣብ 2005 ባንክ ደም ብዝብል ስያመ ካልእ ጋንታ ጠርኒፋትና። ባንክ ደም እውን ከምኡ እዞም ዝብለካ ዘለዉ ተቐዳደምቲ ነታ ባንክ ደም ጎስጓስ እናገበርና ዙር ኤርትራ ኣብ ዝተፈላለዩ ነካይድ ነርና። ኣብቲ እዋንቲ ብልጫታት ኣብ ዓቐበት እዩ ነርኒ። ኣብቲ ዝካየድ ነበረ ናይ ዓቐበት ውድድራት እውን ኣብተን ዝሓየላ ተረርቲ ዓቐበታት ከም በዓል ልቢ ትግራይ፣ መስመር ባጽዕ ኣስመራ፣ ኣብ ዝተኻየድ ኩለን ሓሙሽተ ግዜ ውድድር ዘካየድ ኩላ መስመር ባጽዕ ኣስመራ ኣብ ሓሙሽቲአን ናይ ዓቐበት ነጥቢ ብምእታው ተሸሊመ መዳልያ ማለት እዩ። ኣብቲ ዝነውሐ መስመር ኣስመራ ባሮንቱ ዝካየደሉ ዝነበረ ውድድር ዙር ኤርትራ እውን ናይ ብሓቂ እቲ ውድድር በዳሂ ዝነበረሉ ምስቶም ቀዳሞት ኣለዉ ዝበሃል እየ ዝፍጽም ነይረ። እንደገና ኣብቲ ዝነውሐ መስመር ዓቐበት እውን ኣብቲ ዝተረረ ናይ በዓል ጥንቁላሓስን ልቢ ትግራይን እውን ካብ መወዳድርተይ ብነዊሕ ብምፍላይ ቀዳማይ ኮይነ ዝዕወተሉ ዝነበርኩ መድረኻት እየ ዝዝክር። ሕጂ ኸ ትነጥፈሉ ዘለኻ? ሕጂ ኣብዚ እዋን እዚ ከም ዝበልኩኻ ኣብ መንኮብ ኢደይ ተሰይረ ንነዊሕ ክዝውር ስለ ዘይክእል ሓደ ሓደ ግዜ ኣብ ዋንጫ ናጽነት ኣብ ገዳይም ተቐዳደምቲ ኣብ ዝካየድ ይወዳደር እየ። ኣብኡ ከዓ ምስ በዓል ዮናስ ዘካርያስ ካልኦት ስሙያት ናይ ቅድም ተቐዳደምቲ ኣብ ዋንጫ ናጽነት ከምኡውን ቻምፒየን ኤርትራ ንወዳደር ኢና። ጽቡቕ ነቲ ናይ ቅድም ተዘክሮን ከምኡውን ንዓና ነቲ ውድድር መዘኻኸሪ ኮነናን ኢልና ንፍቕሪ ንገብሮ ውድድር እዩ። ኣብኡ ከዓ ጽቡቕ ናይ ቀደም መዘከሪ ኮነና፣ እንደገና ከዓ ነቲ ስምዒትና መርወ ይኾነና ንጻወት። ብኡ ኣቢልና ከዓ ሰባት ናይ ቀደም ካብቲ ናይ ቀደም ውድድር ተመሊሶም ሓሳባቶም ከም ዘብሉ ከዓ ንምግባር ኢልና ኢና ነብሎ። ጽቡቕ ካብኡ ከዓ ንወዳደር ኢና። ዓመት መጸ ኣብታ ቻምፒየን ኤርትራን ዋንጫ ናጽነትን ገዳይም ተቐዳደምቲ ብዝብል ንወዳደር ኢና። ኣብኡ ከዓ ጽቡቕ ኢና ንዕወት ማለት እዩ። ድምፅኻ፣ ኣዘራርባኻ ወዲ 16 ወዲ 18 ዓመት እዩ ዝጥዕም ዘሎ ሕጂ እውን። ሕጂ ምስ ብዙሓት ኣብ ከምዚ ዋላ ብቴሌፎን ይኹን ዋላ ካብ ቀረባ ቤተሰብካ ብድምፅኻ ብደገ እምበር ብቴሌፎን ዘይፈልጡኻ ሃንደበት ዝኾኖም እሞ ኣብ ከምዚ እውን ምስ ገለ ሰባት ትበኣሰሉ ነገር ኣሎ። ምክንያቱ ሃሎ ክትብል ከለኻ ከምዚ ቀጢን ብምዃኑ እቲ ድምፅስ ንስኻ ደይኮንካስ ብኻልእ ሰብ ጌርካ ተቐብሎም ዘለኻ ይመስሎም እሞ ይሓርቁ። ደሓን ቀጽሉ ሰምዐኩም ኣለኹ ኣነ ባዕለይ ምስ በልካዮም ግን ጸኒሑ ክርድኦም ይፍትን ማለት እዩ። ኣብ ከምዚ እውን ምስ ብዙሓት ፈተውትኻ ትበኣሰሉ ግዜ ኣሎ። ብቴሌፎን ብፍላይ ኣብ ርእሲ እቲ ምቕጣኑ መይሱ ኣብቲ መስመር እውን ክቐጥን ከሎ ብጣዕሚ እዩ። ምቕጣን እኳ ክንብሎ ኣይንኽእልን፣ ናይ ዘይጎበዘ ዓይነት ወይ ናይ ንእሽቶ ኣብ ኩትትና ዝርከብ ዘሎ እዩ ዝጥዕም ዘሎ። 16 18 ገጽካ እውን ከምኡ። እንታይ እዩ እቲ ምስጢሩ ክትብል ትኽእል? ስፖርት ጥራይ ድዩ? ናትካ ግምት እንታይ እዩ? ገጽካ ንእሽቶ መስል፣ ድምፅኻ እውን ከምኡ። ወዲ 37 ዓመት ኢኻ ዘለኻ። እንታይ እዩ እቲ ምስጢር ትብል? እወ፣ ካብ ናይ ወለድና ተፈጥሮ እዩ እዚ። ምክንያቱ ንኣብነት ኣቦይ ሕጂ ኣብዚ እዋን እዚስ ወዲ 84 ዓመት እዩ ዘሎ። ኣብዚ ቁሩብ ግዜ ሓንቲ ክረምቲ እያ ክልተ ዘይተጋግየ፣ ብሓንቲ እያ ከማን ተዘይተጋግየ ከይዳ ኣላ። ክሳብ ሕጂ ዝሃብካዮ ዋላ ዝሃብካዮ ዓፅሚ ኹን ቆሎ ኹን ከም ድሌቱ ዘቑርጥሞ በቃ። ኣብ ነፍሱ ተሪር እዩ። ቁሩብ ሕጂ ኣብዚ ቁሩብ ግዜ ዓይኑ ከብሎ ቅድሚ ነፍሱ ክደኽምኦ ደልያ ኣለዋ፣ ብፍላይ ምሸት እምበር። ሕጂ ተፈጥሮ እዩ እዚ ከዓ በቲ ሓደ ወገን ናይ ወለድና ተፈጥሮ እውን ኣሎ ማለት እዩ። ካብ ኣሕዋትካ ኸ? ካብ ኣሕዋተይ ዳርጋ ደሓን እዮም ማለት ከማይ ግን ኣይኮኑን። መግቢ እንታይ ኢኻ ተዘውትር? እንታይ ኢኻ ትምገብ? ክትሓይሽ ጠምየ ጸኒሐ ዝጸንሐኒ እየ ዝበልዕ። ምግቢ ኣየማርጽኒ። ዘይፈትዎ ዓይነት ምግቢ ኸ የለን። ጠምየ ጸኒሐ ኸዓ እታ ዝተቐረበትለይ ምግብስ ብዓቕመይ ይበልዓ እየ፣ በቃ ኣይጸልእን እየ። ዝኾነ ነገር። መስተ ኸ ገለ ትጠዓዕም ዶ ወይ ሽጋራ ገለ መለ ከመይ ኢኻ? መስተ ነፍሰይ ክሕሉ ኢለ ደይኮንኩስ ብነፍሰይ ኣይፈቱን እየ። ኣይትፈትዎን? እዋ፣ መስተ በቃ ፈሳሲ ፈቱ እየ። ፈሳሲ ብጣዕሚ እየ ዘዘውትር። እስኪ እንታይ ዓይነት ፈሳሲ ብዘይካ ማይ? ማይ እየ ዝፈቱ በቃ። እንተ ሕልፍ ኢለ ኸዓ ስፕራይት ይሰቲ። ካልእ ወላ ሓንቲ ማይ ጋዝ ወይ ስፕራይት ተደይ ኮይኑ ኮካ መሳሊ ገለ ሽኮራዊ ብዙሕ ኣየብልኒ። ሽጋራ ወዲ ሽጋራ። እሱ እሞ ብጨንኡ እንድሕር ደኣ ኣብ ጥቓይ ኣለዉ ኣይተሓዙለይ ኢለ ካብኦም ዝፍለ ወይ የብል። ማለት ጨንኡ እውን ብጥቓይ ኣይፈትዎን እየ ብነፍሰይ። ቀጻሊ ናብዚ ቤት ጽሕፈት ክትመጽእ ከለኻ 18 እንተ በዝሐ ኸዓ 20 ኢና ንግምተካ ነርና። ብዝኾነ መዓስ ኢኻ ተመርዒኻ? ኣብ 2012 እየ ተመርዒ። 7 ዓመት ኮይኑ ኣሎ። እወ፣ 7 ዓመት ኮይኑ። እስከ ብኸመይ ኢኻ ተላሊኻያ እዛ በዓልቲ ቤትካ? ምስቲ ዘሎካ ናይ ንኡስ ምምሳል ገጽ፣ ድምፂ እውን ከምኡ ንብሎ ዘለና ንእሽተይ ኢኻ ትመስል። እወ፣ ኣቅጣሽ ሃንደበት እዩ። ምኽንያቱ ኣነ ንእሽተይ ስራሕ ትካል ነይራትኒ ኣብ እንዳ ሻሂ ኣብ ኣውቶቡስ ክትስቀል ንገዛ እንዳ ጀርመን ክትከይድ ከላ ብዕላል ዕላል ንሳ ክትሰርሕ ከም ትደሊ ምስ ሓበረትኒ፣ ኣነ ኸዓ እሞ እንታይ ዓይነት ስራሕ ትደሊ ኢለ ከምዚ ኩሉ ተመክሮ ከም ዘለዋ ምስ ኣዕለለትኒ፣ ሓደ ዓመት ምሳይ ኣብ ካሳ ምስ ረኣኽዋ፣ ምሳይ ትኸይድ ምዃና ምስ ኣጽናዕኹ ኸዓ ንወለዳ ሓቲተ ከምቲ ንቡር ባህልና ገይረ ኸዓ ወግዕ ዘለዎ ገይረ እቲ ሕብረተሰብና ክበጽሕ ዝኽእል ሓዳሪ ኣቢለ ማለት እዩ። ክንደይ ወሊድካ ኣለኻ? ኣርባዕተ ወሊደ ኣለኹ። ጽቡቕ፣ ሰዲርካ ኢኻ። እንታይ ኢሎም እቶም ስድራ? ንኣብነት ስድራ ንእሽቶ እዩ ኣይበሉን? ፈለማ ንሕና ምስ ወዳእናዮ ስድራ ኸዓ ኣነ ንስድራይ ነጊረ፣ እሳ ንስድራኣ ነጊራ። ስድራ ቤት ምስ ተራኸቡ ግን ደቅና ተፋትዮም እዮም፣ ንሕና ንስዕቦም ጥራይ ደለና ምስ ተባሃለ መዓልቲ መርዓ ተቖጺሩ። ንእሽቶ ትመስል ገለ ይበሉን? ፈለማ ምስ ረኣዩን ንዓይ ምስኣ እንታይ ተባሃኺሎም፣ ንሳ እውን ኣረዲኣቶም ክትከውን ትኽእል እያ። ሕጂ ንዓይ ክርእዩኒ ከለዉ ኣብ ውሽጦም ዝስምዖም ካልእ ነይሩ ክኸውን ይኽእል እዩ፣ ግን እቲ ዝድለ እቲ ቁም ነገርን እቲ ሕሉፍ ነበረ ከመይ ምዃኑ እቲ ናተይ ባክግራውንድ ምስ ኣዕለለቶም ግን ኣብ ዕድመን ኣብ ምስሊ ምንኣስን ጥራይ ኣይኮኑ ዝኸዱ። እኾና ምዃነይ ምስ ኣረጋገጹ፣ እሳ እውን ምሳይ ክትነብር ምዃና ምስ ኣረጋገጸትሎም ሲ ኣብ ንእስነትን ምዕባይን ኣየድሃቡን። ምኽንያቱ ነፍሰይ ክኢለ ኸይድ ከም ዘለኹ እንድሕር ኣረጋጊጾም ሲ ጓሎም ዝፈተወቶ ክፈትዉ ግድን ይመስለኒ ብዝረድእ። እቲ ፍረ ሓሳብ ኢኻ ሕጂ ወዲ 37 ዓመት ትጥዕም ዘለኻ እምበር ኣብቲ ድምፅኻ ከም ዝበልናዮ እዩ። ኣቦ ምዃንካ ኸ እሞ ኸዓ ኣቦ ኣርባዕተ ቆልዑ ምዃንካ ዝፈልጡ እንታይ ይብሉኻ? ብዙሓት ሰባት ሕጂ ደቀይ ሒዘ ኸይድ ክርእዩኒ ከለዉ ኣሕዋትካ ድዮም እምበር ደቅኻ ድዮም ዝብለኒ ሰብ የለን። እዋ። ገለ ገለ ዋላ ደቀይ ኢልካዮም ዘይኣምኑ ኣለዉ። በቲ ዝተረድኦ ሰብ ጥራይ እዩ ክርዳእ ዝኽእል። ክንድኦም መሲልዎም ደቂ 20 ዓመት፣ ደቂ 18 ዓመት ገለ ዝዳፈሩኻ ኣለዉ ዶ? ኣለዉ። ማለት ቆልዓ ግድን፣ ምኽንያቱ ናይ ሎሚ ምስቲ ነብሶም ቀልጢፎም ዝግብዝዎ ገለ ዋላ ድኾነ ክገብሩ ጸኒሖም ክትመኽሮም ወይ ክትግስጾም ኢልካ ኣታ ግደፍ ከምዚ እንዲ ክትብሎም ተደሊኻስ፣ ዋ፣ ክንድኦም መሲልዎም ዓይኖም ኣፍጥጥ ኣቢሎም ጥምትኻ እሞ ሰጋእ እብሉ ሽዑ። ምኽንያቱ እስኻ ኩሉ እቲ ሓላፍነት ተሰሚዑካ ዝኾነ ክገብሩ ተሪኢኻዮም፣ ዓገብ ክትብሎም ኢልካ፣ ደው ኢልካ ከምዚ ክትመኽሮም ደሊኻ ክትብገሰሉ ከለኻ ንሳቶም ግን መሰትኦም እዩ ዝመስሎም። ንሳቶም ሕጂ መሰትኦም መሲልዎም ምሽ ክሳዶም ጠውዮም ጥምትኻ፣ ሽዑ ግን ሰጋእ እብሉ እሞ፣ ተጠራጢሮም የብሉ፣ ገለ ኸዓ ቀስ ኢልካ ተረድኦም። ብዙሓት ከተእርግ ኢኻ በዚ ንርእየካ ዘለና። ራይ በል፣ ነቐንየና፣ ነመስግነካ። ራይ፣ የቐንየለይ ዮናስ።